ብፍላይ እቲ ዝደልይዎ ነገር ረኺቦም ቀልጢፎም በይኖም ክኾኑ እዮም ዝደልዩ። ንሕና ደቂ ኣንስትዮ መብዛሕትና ኣወዳት ዝዛረብዎ ቃላት ወይ ድማ ካብ ኣፍኩም ዝወጽእ ቃል ናብ እዝንና ቀጥታ ኣትዩ ኣብ ልብና ማዕረ ክንደይ ተጽዕኖ ከም ዝፈጥር ዳርጋ ኩላትኩም ኣወዳት ኣጸቢቕኩም ትፈልጥዎ ጉዳይ እዩ። ይኹን ግን ሓቂ ዘይኮኑ ቃላት ኣብ ተግባር ዘይተርእይዎ እንተኾይንኩም ድሕሪ ቁሩብ ግዜ እቶም ተውጽዎም ቃላት ሓይሊ ከም ዘይብሉ ኢና ንሕና ኣዋልድ ንርድኦ። እዚ ኣብ መጀመርያ ፍቕራዊ ርክብ ወይ ሓድሽ ፍቕሪ እንተኾይኑ እቲ ተውጽእዎ ቃላት ልባ እዩ ዘምክኻ። ሓቂ ድዩ ሓስዩ ብዘየገድስ በቲ ወዲ ተሳሒባ ስለ ዘላ ንሱ ዘውጽኦም ቃላት ኣሚና ዳርጋ ከም ዝገበሮም እያ ትቖጽሮ። ሓደ ሓደ ግዜ ግን ስምዒተን ዝቋጻጸራ ዘይህወኻ ኣዋልድ ተኾይነን ነቲ ተውጽኦ ምቁር ፍቕራዊ ቃላት ክምርምርኦም ቀስ ኢለን ሃዲአን ከረጋግጽኦ እየን ዝደልያ። ኣብዚ ምናልባት ብኣፍካ ናይ ሓሶት ትውድሳ እንተለኻ ቀልጢፋ ክትፈልጠካ ትኽእል እያ። እንተ ደኣ ናይ ብሓቂ ፈቲኻያ ንነዊሕ ግዜ ዝኸይድ ፍቕራዊ ርክብ ክትምስርት እንተደሊኻ ልባ ብኣኻ ከም ዝተሓዝ ክትገብራ እንተደሊኻ ቃላት ጥራይ ዘይኮነ ክትጥቀም ዘለካ ብተግባር እንኮላይ ከተርእያ ኣለካ። እዞም ሎም ንሪኦም ንዝኾነት ጓል ሓደ ወዲ ክገብሮም ከሎ እንተሪኣ ልባ ከም ዝስረቕ ዝገብርዋ እዮም። ናብዚ ቻነል እንቋዕ ብደሓን መጻኹም እንዳበልኩ ኣብዚ ቻነል ሓደሽቲ እንተለኹም ሳብስክራይብ ክትገብሩ ነቲ በብግዜኡ ዝፍንወልኩም ቪድዮታት ብቐሊሉ ንምርካብ ድማ ነታ ናይ ቃጭል ምልክት ጠውቕዋ ኢኹም። ሰናይ ምክትታል። ቀዳማይ፣ ሓንቲ ጓል ልባ ዝትንክፋ ተግባር ናይ ሓደ ወዲ ሓቀኛ ምስ ዝኸውን እዩ። ሓቀኛ ሰብ ማለት ኩሉ ትገብሮ ትዛረቦ ሓቂ ዝኾነ ማለት እዩ። ትፍቶ ትጽላእ ሓቀኛ መንነትካ ትገልጽ ወዲ ኢኻ። በዚ ከምዚ ዓይነት ኮንፊደንስ ዘለዎ ዘረባ ንሓንቲ ጓል ቀጥታ ልባ ኢኻ ትትንክፋ። ንምንታይ መሲልኩም ከምዚ ዝኸውን? ምኽንያቱ ኣብ መጀመርያ ርክብ ነታ ጓል ኣቓልቦ ንምስሓብ ዘይንሶም ክመስሉ ዝፍትኑ ኣወዳት ውሑዳት ኣይኮኑን። ከምዚ ዓይነት ኮንፊደንስ ዘለዎም ኣወዳት ንደቂ ኣንስትዮ ጽቡቕ ገይሮም ዝርድእዎን እዮም። ዝተፈላለየ ዓይነት ምርጫ ከም ዘለወን፣ ልበን ብካራክተር ናይቲ ወዲ ክሰሓባ ከም ዝኽእላ ዝተረድኡ እዮም። ግን ራኢ ኣለኒ፣ ሕልሚ ኣለኒ፣ ዝጽዕረሉ ነገር ኣለኒ ክትብላ ከለኻ ብውሽጣ ሰብኣያ ትብለካ። እዛ ሓቀኛ መንነትካ ምንጋር ነታ ጓል ብቐሊሉ ኣብ ልባ ክትኣቱ ጥራይ ዘይኮነ ዝሕግዛ፣ ኣብ ልዕሊ ህይወትካ ዓቢ ተራ እዩ ዝህልዋ። መብዛሕትኹም ኣወዳት መጀመርያ ትገብርዎ ጌጋ ዘይናትኩም መንነት ምዝራብ እዩ። ዘይናትኩም ዘይኮነ ንብረት ምሓዝ እዩ። እዚ ዋላ ኣብቲ ሪሌሽን ኣቲኹም ኩሉ ግዜ ፌክ ዝምድና ኮይኑ እዩ ዝቕጽል። ናይ ባህርያት ጸገም እንተለካ፣ ንኣብነት ሓራቕ እንተኾይንካ፣ እዚ ከም ተዕርዮ ክትቆጻጸሮ ከም ትደሊ፣ ኣብ ልምምድ ከም ዘለኻ ኣብ ክንዲ ትነግራ፣ በቃ ከም ሓደ ሰላማዊ ህዱእ ሰብ ኮይንካ ክትቀርባ ከለኻ፣ በዚ መንነት እዚ ፈትያትካ ምስ ቀጸልኩም፣ እቲ ናይ ብሓቂ መንነትካ ምስ ወጸ፣ ኣባኻ ጠቕላላ እምነት ተጥፍያ፣ ካባኻ እውን ምርሓቕ ኣይተርፋን እዩ። ስለዚ ኩሉ ግዜ ሓንቲ ጓል ብዛዕባኻ ትኾርዓሉ፣ ተኣማሚና ትዛረበሉ፣ ናትካ ሓቀኛ መንነትካ ምስ ተፍቅሮ ጥራሕ እዩ። ናይዚ ኣንጻር እንተኾይንካ፣ ምሳኻ ንነዊሕ ግዜ ክትጸንሕ ኣይትኽእልን እያ። ካልኣይ፣ ንሓንቲ ጓል ልባ ዝትንክፍ ተግባራት ናይ ሓደ ወዲ ኣብ ህይወታ እቶም ኣገደስቲ ዝኾኑ ሰባት ምስ ተኽብረላ እዩ፣ ወይ ድማ ንፈተውታ ዓቢ ሓገዝ ምስ ትገብረሎም እዩ። ንኣብነት ቤተሰባ ክኾኑ ይኽእሉ፣ ፈተውታ፣ መሓዙታ፣ የሕዋታ፣ ብሓፈሻ ንዓኣ ዓቢ ክብሪ ዘለዎም ሰባት። ንዕኡ ተረዲእካ ብሽማ ንሳቶም ኣብ ዝተጸገሙሉ ግዜ ኣብ ጎኖም ደው ኢልካ እጃምካ ምስ ተበርክት፣ ዝኾነት ጓል እየ ዝብለኩም፣ በዚ ከምዚ ዓይነት ተግባር ልባ ኢኻ ትወስዶ። ሓንቲ ጓል ነቶም ንሳ ተኽብሮም ሰባት ምስ ተኽብረላ፣ ብኣኻ ብጣዕሚ እያ ትሕበን፣ ከም ተፍቅራ ድማ ብግልጺ እያ ትሪኦ። ስለዚ ንሓንቲ ብልቢ ትፈትዋ ጓል፣ ኣብ ህይወትካ ክትኣቱ ትደልያ ጓል፣ ኣብ ከምዚ ዓይነት ነገራት ብጣዕሚ ክትግደስ እዩ ዘለካ። ኩሉ ትገብሮም ነገራት ኣባኻ ብፍቕሪ ክትወድቕ እዩ ዝገብራ። ሳልሳይ፣ ንሓንቲ ጓል ንልባ ዝትንክፍ ተግባራት ናይ ሓደ ወዲ እቲ ትህባ ግዜን ኣቓልቦን እዩ። እዚኦም ክልተ ነገራት ካብ ገንዘብን መልክዕን ንላዕሊ እዮም። ዝኾነት ጓል ኣብ ፍቕሪ ዘላ ማለት እዩ። ልዕሊ ኩሉ ዝስሕባ ነገር እንተሎ ኣቓልቦን ግዜን እዩ። መብዛሕትኦም ኣወዳት ዝጋገይዎ ኣብዚ እዩ። ሓንሳብ እታ ጓል ኣብ ፍቕሪ ከም ዝኣተወት ምስ ተረድኡ ብዝያዳ ክርሕቁ ይፍትኑ እዮም። ንንውሕ ዝበለ ግዜ ምስኣ ክጸንሑ ኣይደልዩን እዮም። ብፍላይ እቲ ዝደልይዎ ነገር ረኺቦም ቀልጢፎም በይኖም ክኾኑ እዮም ዝደልዩ። እዚ ብውሽጣ ብጣዕሚ ንሳ ዘይትፈትዎ ነገር እዩ። ብፍላይ ኣብ ሓዳር ምስ ኣተኹም፣ ቆልዑት ምስ ወለድኩም ብጣዕሚ ኢኹም ትቕንስዎ። ስለዚ ዝኾነት ጓል ኣብ ሓድሽ ፍቕራዊ ርክብ ዘላ፣ ዋላ እውን በዓልቲ ቤትካ ምሳኻ ንነዊሕ ዝጸንሐት ትኹን፣ ኩሉ ግዜ ብፍቕርኻ ክትማረኽ ዝገብራ ኣቓልቦኻን ግዜኻን ምስ ትህባ እዩ። ኣብዚ ሕጂ እዋን ዓቢ ጸገም ኣብ ፍቕራዊ ዝምድና ከምኡ እውን ኣብ ሓዳር ኮይኑ ዘሎ ነንሕድሕድካ ምግድዳስ ተሪፉ እዩ። ኣብ ገዛ ኮይንኩም ንሳ በቲ ሓደ ሸነኽ ኮይና ቴሌፎና ትጥውቕ፣ ንሱ ድማ በቲ ሓደ ሸነኽ ኮይኑ ቲቪ ይርኢ። ኢሂን ሚሂን የለን፣ ተገዳስነት ጎዲሉ እዩ። ኣቓልቦኹም ኣብ ካሊእ እዩ። በዚ እዩ ድማ ፍቕሪ እንዳሃሰሰ እንዳዘሓለ ዝመጽእ። እዚ ባይዘወይ ኣቓልቦ ዘይምሃብ፣ ግዜ ዘይምሃብ፣ ወላ ካብ ፍቕራዊ ዝምድና ወጻኢ ምስ መሓዙት የዕሩኽ ሓደ መልእኽቲ እዩ ዘመሓላልፍ። ንሓደ ክረኽበካ ዝደሊ ሰብ ኣቓልቦን ግዜን ክትህቦ ተዘይከኣልካ፣ ኣብቲ ሰብ ፈጺምካ ተገዳስነት የብልካን ወይ ድማ ኣይትፈትዎን ኢኻ ማለት እዩ። ንዘፍቀረትካ ወይ ድማ ይፈትዋ እየ ትብላ ጓል ግን ከመይ ጌርካ ኢኻ ግዜኻን ኣቓልቦኻን ዘይትህባ? እዚ ብጣዕሚ ደቂ ኣንስትዮ ኣባኻትኩም ዝዕዘብዎ ነገር እዩ። ልክዕ ንሳ ድማ ኣባኻ ዘለዋ ተገዳስነት፣ ፍቕሪ እንዳወረደ እዩ ዝኸይድ። ሓደ ሓቂ ክነግረኩም፣ እዚ ንሓንቲ ዘፍቀርካያ ጓል ትህቦ ግዜን ኣቓልቦን ኣብ ህይወታ ዓቢ ዓቢ ግደ እዩ ዘለዎ። ስለዚ እዚ ክልተ ነገር እንተሂብካያ፣ ልባ ንዓኻ ኣብ ነፍሲ ወከፍ ደቂቕ እዩ ዝዝክረካ። ራብዓይ፣ ሓንቲ ጓል ልባ ዝትንክፍ ናይ ሓደ ወዲ ተግባር። ንዓኣ ከይሓተትካያ፣ ከየማኸርካያ እትገብረላ ተግባራት እዮም። ሃንደበት ዝግበር ህያብ ፍሉይ ዝገብሮ፣ ዘይትግምቶ፣ ኣብ ልባ ዘይጸንሐ ግን ከኣ ብውሽጣ ትምነዮ፣ ሓደ መዓልቲ ክኸዶ እየ፣ ክገብሮ እየ ኢላ ኣብ ርሑቕ መደብ ዘእተወቶ ነገር ክኸውን ከሎ እዩ። እዚ ናይ ቃል ኪዳን ሳርፕራይዝ ወይ ድማ ናይ ዕለተ ልደታ ዓቢ ህያብ ወይ ፍሉይ ቦታ ምርኣይ፣ ምጋሽ ዝኣመሰሉ ክኾኑ ይኽእሉ። ኣብ ከምዚ ዓይነት ኩነታት ኣዋልድ ልበን ዝሰርቀን ወይ ድማ ብዝያዳ ኣብ ልበን ዘእትዋኻ ነቲ ገንዘብ ወይ ከኣ ክቡር ዋጋ ስለ ዝተዋህቦ ኣይኮነን። እንታይ ደኣ ናይ ልባ ድሌት ብምርዳእካ ነዚ ስጉምቲ እዚ ክትወስድ ብምድፋርካ እያ ብሓጎስ ትነብዕ። ዘይተጸበየቶ ነገር ግበረላ፣ ኣብ ልባ ዓቢ ቦታ ክትሕዝ ኢኻ። እዚ ሓደ ሓደ ግዜ ብዘይ ምግዳስ ኣቐይምካያ ተሰሚዕዋ ኣባኻ ልባ እንተትሪራ፣ ብኸምዚ ዓይነት ሳርፕራይዝ ብምግባር ልባ ብቐሊሉ ክትምለስ ትኽእል እያ። ጓል ብቐሊሉ ነገራት ክትርስዕ ትኽእል እያ። ሓምሻይ፣ ንሓንቲ ጓል ንልባ ዝትንክፍ ናይ ሓደ ወዲ ተግባር ናይ ቀትርን ናይ ለይትን ቴክስት እዮም። ንሓንቲ ጓል ልባ ይትንክፉ እዮም። ኩላትና ንፈልጦ ሓደ ሓቂ ኣሎ። ኣብ ህይወትና ብጣዕሚ ንፈትዎም ሰባት ኩሉ ግዜ ንግሆን ምሸትን ንሓስቦም ኢና። ንስኻ ኣብዞም ሰዓታት እዚኦም ትዝክራ እንተኾይንካ፣ ንሳ ዝኸበረት ህያብካ ምዃና ክትነግራ እዩ ዘለካ። ከመይ ዓይነት ቴክስት ክንጽሕፍ ኢልኩም ትሓቱኒ ተኾይንኩም ድማ፣ ስምዒትካ ምጽሓፍ እዩ። ከም ዝናፈቕካያ ክትጽሕፈላ ትኽእል። ብዛዕባኣ ትሓስብ ከም ዘለኻ ክትነግራ ትኽእል። ሎሚ ጽብቕቲ ኔርኪ፣ ሎሚ ካባኺ ከምዚ ዓይነት ነገር ተማሂረ ዝኣመሰሉ ዘይተጋነኑ ንቡር ዝኾኑ ስምዒታት ክትልእኸላ ትኽእል ኢኻ። ውሑድ ቃላት ዝሓዘ መልእኽቲ፣ ከም ትዝክራ ዘለኻ ዝገልጽ ቴክስት ምስ ትልእኽ፣ እዚ ንዝኾነት ጓል ልባ ዝትንክፍ እዩ። ቅልል ዝበሉ ፍሽኽ ዘብልዋ ነገራት ጸሓፈላ።